ዋሽንግተን ዲሲ እዚ ቀዳምን ሰንበትን ዝመሓላለፍ መደብ ሕቶን መልስን ወይ ከዓ ኮሊን ሾው እዩ። ب22 25 31 ሜትር ባንድ ወይ ድማ ብሳተላይት VOA 24 በቀጥታ ዝመሓላለፍ ፈኖና ንሎሚ ቀዳም 15 መስከረም 2014 ወይ ከዓ 25 መስከረም 2021 ዓመተ ምህረት እዩ። ብምትንጋር ምሳኹም ዘምስል ምኒ አፈወርቄ ነዚ መደብ ሕቶን መልስን ወይ ከዓ ኮሊን ሾው አዳሊልና ዘለኻ በትረ ስልጣን እዩ። አባል ቤት ምክር ክልል ትግራይን አባል መሪሕነት ባይቶ ዓባይ ትግራይን አቶ ኪዳና አመነን አባል መሪሕነት ፓርቲ ነጻነት ትግራይ አቶ መሐር ዮሐንስን በተኸታታሊ ምስ ትግራይ ሚዲያ ሃውስ ኣብ ዝነበሮም ቃለ ምልልስ መዘራረብ ዝኾኑ ዝተፈላልዩ ዓበይቲ ዛዕባታት አልዒሎም ኣለዉ። ኪዳና አመነ ስሙር ብሄራዊ ባይቶ ክምስረት ኣለዎ ክብል ከሎ አቶ መሐር ዮሐንስ ብወገኑ ሕወሓት ንህዝቢ ትግራይ አንጻር ረብሕኡ ንኽቃለስ ንኣማራፂ ሓሳብ ንኸይሰምዕያ ኣሲራ ሒዛቶ ዘላ ከም ዝበሉ ዝዝከር እዩ። ኣብዞም ክልተ ቃለ ምልልሳት ተመስሪቱ ዝተኻየደ ሰፊሕ ቃለ ምልልስ ኣከታቲልና ከነቕርበልኩም ኢና። በትረ ስልጣን እዩ ንኣጋይሽና ዓዲምዎም ንርእሶም ንኸፋልጡ ሓቲትዎም ካብ ዝሃብዎ መልሲ ክቕፅል እዩ። ጌታቸው ገብረኪሮስ ተማረ በሃል ሙሉእ ሽመይ ማለት እዩ። ኣብ ኣሜሪካ ቨርጂኒያ እዩ ዝነበር። ድሕረ ባይታ ንምስላት ዝኣክል ያው ናይ ሕጊ ባክግራውንድ ኣለኒ ወይ ድሕረ ባይታ ኣለኒ። ድሕሪ ድማ ዝተፈላለዩ ናይ ግጭትን ሰላምን ዝምልከቱ ጉዳያት ብምንጣፍ ከምኡውን ናይ ፖለቲካ ኢትዮጵያ ብዋናነት ብምትክታል ጽሑፋት ብምድላው ኣብ ዝተፈላለዩ ፕሮግራማት ብምቕራብን ኣብ ቀረባ እዋን ዝተመስረተ ናይ ትግራይ ሂውማን ራይትስ ፎረም ዝበሃል ትካል ጊዜያዊ ኤግዚኪቲቭ ዳይሬክተር ኮይኑ እውን ያው ኣብ ምስራሕ ይርከብ ማለት እዩ። ሕጂ በትረ ነዚ ዕድል እዚ ስለዝሃብካና ተመስገን ፈጥያው ነለይ يقنيلاي مرسي كيدان يبهل عاب مينيسوتا ناي محبرسب تقارو مرحية كاوب زحلفة أبستفل عليه بوليتيكاوي خلمي يكون محبراي قداد ارتكلس صحفية شيء يعني أنا سمعت جدا شخصي سايد بهال معرض كندا هذه يونيفرسيتي كالغري كأسال الناس اللو فريات نقول قالوا نفسي بروفيسور بيني ينهر مرامر وانا قلنا دمو هذه يمكن يجازل على مرتا نذكرين كزار ملات من السابق بنتس ميجا نسيت يسال حلقوا مالتيو كم مسمعتي كربايتا يا قنيلي نلومي مراحتي تقاومو بارتيتات اب تግራይ ክልቲኦም ኣብ በረኻ ዝነበሩ ንዝሓለፉ 8 ኣዋርሕ ኣብ መቐለ ምስኣተው ሰፊሕ ቃለ ምልልስ ሂቦም ኣለዉ። ተኸታቲልኩምዎ ኢኹም ብዝኾነ ካብቲ ቃለ ምልልስ ሙሉእ እንታይ ተማሂርኩም ብዝብል ከም መእተዊ መርሲ ይቐፅል። ክልቲኦም መራሕቲ ስፔሲፊካሊ ናይ ውድብ ናጽነት ትግራይ መሐር ዮሐንስን ናይ ባይቶና ኣመራርሓ ዝኾነ ኪዳና ኣመነን ዝሃብዎ ቃለ መጠይቅ ኣብ ትምኒት ብዙሕ መዘራረቢ ኮይኑ እዩ። ብሓደ ወገን ተዘረቡ ሓሳብ ይድግፎ እየ፣ ብሓደ ወገን ግን በጠቓላሊ ንሳቶም ጥራሕ ከይኮነ ንዓቶም ሓዊሱ ናይ ሕወሓት መራሕቲ ሓዊሱ ናብ ፖለቲካ ምስሓብ ምእታዎም ግቡእ እዩ ኢለ ኣይኣምንን። ኣብዚ ግዜ እዚ ንሳቶም ግን ዘልዕልዎ እቶም ክልተ ናይ ውድብ ናጽነትን ናይ ባይቶና መራሕቲ ዘልዕልዎ ፖይንት ናብዚ ፀገም እዚ ዘእተወና ኣካይዳ ተመሊሱ ክትክል ኣይግባእን። ስለዚ ንሱ ምግባር ሎሚ ብፍላይ ኣብዚ ግዜ እዚ ኣብ ኩናት እናሃለና ፖለቲካዊ ስራሕቲ እናሰራሕኻ እቲ ናይ ቀደም ስርዓት ንምምላስ ዝግበር ፃዕሪ ጠጠው ክብል ኣለዎ ዝብል ሓሳብ ኣልዒሎም እዮም። እዚ ግቡእ እዩ ትኽክል እዮም ኢለ ይኣምን። ናብ ጌታቸው ተማረኽ ቅፅል ያለለይ መድረኽ ክልቲኦም ዝሃብዎ ቃለ መሕትት ብደንቢ የተኸታተለዮ ማለት እዩ። እቱ ዝተገበረ ቃለ መሕትት ሰፊሕ ሓሳባት ዝተልዓልሉ ብውልክዕ ድማ ብጣዕሚ ዘደንገጸኒ ግለሰባት ከይኮኑስ ናይ ፓርቲ ተሓስኦምን ፓርቲኦም ወኪሎም ኣብ ትግራይ ድሕሪ ኩናት ዘጋጥም ዘሎ ዝምዕብሉ ዘለው ኩነታት ዘልዓልሉ ብደረጃ ናይ ትግራይ ፓርቲታት እውን እቶም ኣለዉ ዝበሃሉ ፓርቲታት እዮም። ንሳቶም ናይ ከም ዝርድአኒ ተቃዋምቲ ወይ ተናሓናሓቲ ፓርቲ ከም ዝኾኑ ኣብ ስልጣን ዘሎ ኣካል ዝናሓንዑ ዘለዉ ወይ ድማ ሓሳቦም ኣቕሪቦም ተመረፅቲ ንክኾኑ ዝሓስቡ ዘለዉ ፓርቲታት እዮም ብሓዚሩ። ስለዚ እቲ ቃለ መሕትት ዝርዝር ዝበሉ ነገራት ዘካተተ ወይ ዘጠቃለለ እዩ ነይሩ ከም ዝረአናዮ ማለት እዩ።
بوانነት ግን መሰረታዊ ዝኾኑ ክንሕዝ ዝነበሩ ጸገማት ናይ ትግራይ ሕጂ ሊኦስሉ ከም ዘለው በዋናነት ፖለቲካዊ ፍታሕ ንምሃብ ከይኮነስ ዝተፈጠረ ወታደራዊ ዓወት ፍላይ ድማ ናይ ህዝቢ ዓወት ማለት እዩ ኩሉ ማሕበረሰብ ዘምፅኦ ዓወት ናብ ሓደ ከምቲ ናይ ቀድሚ ሕጂ ዓይነት ንሪኦ ዝነበርና ጠቕላላይ ዝኾነ ናይ ማሕበረሰባዊ ኣተሓሳስባ ሒዝካ ተጠቃማይ ንምዃን ዝግበር ጉያ ከም ዘሎ እዚ ድማ ብሓፂሩ ብጣዕሚ ጎዳኢ ምዃኑ ካብቲ ቅድሚ ሕጂ ዝነበረ ሓፈና እውን ዝበለፀ ሓፈናታት ይስፋሕፍሑ ከም ዘለው ዝገለፅሉ ቃለ መሕተት እዩ ነይሩ። ክልቲኦም ዝተዛረብሉ መንገዲ ድማ ወይም ክልቲኦም መሓሪ ዮሃንስን ኪዳነ ኣመነን ኣገላልፃ ቃላቶም ኮነ እቱ ዘልዕልዎ ዝነበሩ ሓሳባት እትሪኦ ብጣዕሚ ትርንዕ ከም ሰማዕናዮ ኩላና ትርንዕ ዝበለ ብጣዕሚ ድምቕ ዝበለ ክብሎ ዝኽእል ካብ ትግራይ ወፃኢ ዘሎ ፍላይ ድማ ማሕበረ ኢኮኖሚያዊ ፖለቲካዊ ኩነታት እቲ ማሕበረሰብ ንመፃኢ የጨንቐኒ እዩ ንዝብል ሓደ ትግራዋይ ወይ ድማ ብዝተወሰነ መልክዑ ምሁር ዝበሃል ክሕስቦ ከጨንቆ ዝግባእ ኢለ ዝኣምኖ እዩ። ይቀኒለይ ጌታቸው ኣሰፋ ኣነ ናይ ክልቲኦም ቀደም ረድአኒ ነገር ዝፅበዮ ማለት ኣብ ፖለቲካ ሂወት ዘሎ እንድሕር ክኾን ኮይኑ ክትዕ ክእል ኣሎ ተክዕ ናይ ግድን ኣብ መድረክ ዘመሓታም ዝንገብሩ ኣለና ዋላት ዘይኮነ ተፈላላይ ብኸመይ ክኸደሎ እቲ ማሕበረሰብ እቲ ጉዳያት ብኸመይ ክትፍፀመሎ ዝብል ኣፈላላይ ሃልዩስ እቶም ኣፈላላይ ዘለዎም ሰባት ወይም እቲ ዝተፈላለየ መንገዲ ዝውንኑ ንኡ ዝድግፉ ንኡ ዝመርሑ ሰባት ሓሳቦም ኣብ ምግላፅ ማለት እዩ ናይቲ ዝነኣሰ ክትዕ እና ትክትዕ ከም ዘሎ ትክትዕ ደሞ ናይ ፖለቲካ ትግራይ ሂወት ኣሎ ሕዚ እውን ኣብ ክሳይ ደማ ኣብቲ ድግር ውስጥ ዝሓለ ውንቲ ማሕበረሰብ ውንቲ ናይ ፖለቲካ ሚኒቅ ይካትዕ ኣሎ ዝብል እና ኣነ ብፅቡቅ የርእዮ እዮም። ይቀኒለይ መሊኻ ንምዝራብ ንዓኻትኩም እውን ከም ጠንተንተንትን ምሁራትን ተገደስትን ናይ ክልተ ወገን ሰሚዕኹም ኣለኹም። እቲ ኣብዚ ጉዳይ እዚ ዝኽሰስ ዘሎ ወይ ከዓ ዝውቀስ ዘሎ ሳልሳይ ኣካል ኣሎ ብሕወሓት ዝምራሕ ክልላዊ መንግስቲ ትግራይ ከም ቅቡል ወሲድኩምዎ ዲኹም ሓቂ ድዩ ሳልሳይ ወገን ከይተዛረበስ ሙሉእ ገምጋም ክትውዶ ትኽእሉ ዝብል ሕቶ እንተቐረበልኩም እንታይ ምበልኩም? ጌታቸው ተማረ ጽቡቕ ተኻሊልካ ሚዛናዊ ሕቶ ማለት እዩ ግን ከም ዝረዳእኒ ባዕሎም ኪዳነ ኣመነ እውን ከም ዝሓበርዎ ማለት እዩ ወይ መሓሪ ዮሃንስ ከም ዝሓበሮ ብዝተወሰነ መልክዑ ናይ ሓይሊ ወይ ፓወር ስትራግል ዓይነት ነገር ከም ዘሎ ንርዳእ ነርና ወይ በዓለ ብውልቀይ ይርዳእ ነይረ ክብል ይኽእል እየ። ንኣብነት መሓሪ ዮሃንስ ዝቦም ዝነበረ መግለፅታት ቅድሚኡን እንደገና ድማ ናይ ህወሓት በዓል ስልጣናት መፂኦም ዝህቦም ዝነበሩ መግለፅታት ክትርኢ ከለኻ ሓደ ምስሓባት ከም ዘለዉ ትርኢ። ንኣብነት ብግልፂ ንምልዓል ማለት ትሂድየ ወይ እቶም ናይ ትግራይ ሓይልታት ናይ ህዝቢ እዮም ይብሉ እቶም ፖለቲካ ፓርቲታት ንመሓሪ ዮሃንስ ወይ ደግሞ ኪዳነ ኣመነ ገለ ናይ ህወሓት ተወከልቲ ብፍላይ ብደገ ዘለው እቲ ውክልና ንባዕሉ ከመይ ከም ዝተረኸበ ዘይፍለጥ ማለት መንግስቲ ትግራይ ንውክል ኢና ዝብሉ እቶም ዲፕሎማት ኣምባሳደራት ኢና ገለ ዝብሉ ድማ ናይ ህወሓት እዮም ብድፍረት ዝዛረብሉ ኩነታት ይፍጠር ነይሩ። ቅድሚ እውን ሓደ ነገራት ንስዕር ዜና ሶታይ ክብል ሓደ ካብ ባህሊ ህወሓት ካብ ታሪክ ህወሓት ተላዒልካ ማለት እዩ። ካልኣይ እቶም ዝሃብዎም ቁፅርታት ንኣብነት ኪዳነ ኣመነ ብዝርዝር ነሪኦም ነገራት ዋላ እንተሃለዉ ኣሽሓት ዝኣኽሉ ሰባት ይሰሩ ኣለዉ ክብል ከሎ ብውልቅና ንስቕፍ ነገራት እውን ክህሉ እያ። ስለዚ ንዓይ ህወሓት መፂኡ ነዚ ነገር እዚ ኣረጋገፆ ወይም ካሓዶ ብዙሕ ለውጢ ዘምፅእ መሲለ ይስምዓንን ካብቲ ዝህቦም ዘሎ መግለፅታት ድማ ግልፂ ዝኾነ ናይ ትግራይ ኣንፈት ንምኽታል ከም ዝተፀገመ ዘሪኡ ሓደ ግዜ ብዶክተር ደብረጽዮን ገብረ ሚካኤል ዝውሃቡ መግለፅታት ዋላ እኳ ናብ ሪፈረንደም ዝብል ጥቕልል ዝኾነ ቃል ወይም ጥቕልል ዝኾነ ሓሳብ ዘልዕሉ ዋላ እንትኾኑ ከም ክልቲኦም ፓርትታት ከምቶም ምሳኸት ዘልዕልዎ ዘለዉ ቅዋምኩም እንታይ እዩ ነቲ ማሕበረሰብ ውስጥ ፖለቲካዊ ቅዋምኩም ግልፂ ጌርኩም ኣፍልጡ ኣብ ዝብል ግን ተፀጊቦም ኣብ መንጎ ይፃወቱ ከም ዘለዉ ንኡ ድማ ካብ ቃላት ሽፋን ወፃኢ ብግልፂ መፅኦም ከፍልጡ ከም ዘይኽእሉ እዩ ዝርዳእኒ። ስለዚ መልሲ ሃዎ ኣይሃቡ ዘይገድስ ብዙሕ ነቱ ዘልዕልዎ ነጥብታት ትርጉም ዘለዎ መልክዑ ክቀይር ዝኽእል ኣይኮነን እዩ ዝኣምን። ኣገዳሲ እዚ ነጥብ እዚ ክትቅፅልሉ ደልየ ኣለኹ። መቸም ክልቲኡ ወገን ከይሰማዕካ ፍርደ ይትሃብ እንዲ ዝበሃል ባህላዊ በዓል እውን ርዝን ዝበለ ክስን ነቐፋን እዩ ተቃሊሑ ካብ ክልቲኦም እንተኾነ እቲ ኣብ እቲ ቃለ ምልልስ ዝተላዕለ ኩሉ ትክክል ኢልካ ምውሳድ ቅኑዕ ድዩ ግቡእ ድዩ ዝብል ናይ ፍርድን ናይ ፍትሕን ሕትዮ ዝሓትት ዘለኹ ጌታቸው ኣሰፋ ከም ዝበልካዮ ኣብቲ ህወሓት ገይርዎ ኣይገበሮን ኢሉ ዝኽሰሰሉ ወይም መንግስቲ ትግራይ ወይም ሰራዊት ትግራይ እሱታት ከም ዝበልካዮ ናቲ ካልኣይ ኣካል ወይም ናይቲ ተኸሳሲ ተወቃሲ
ዓይነት ኣዝረዳ ፖለቲካ ያው ድሌተይ እዩ ጥቕመይ እዩ ዚውን ይዝኽበር ዘዋፅአኒ ከምዚ ተኾይኑ ማይ ዝጠቕመኒ ኢልካ ምስራሕ ማለት እዩ እቲኦም ወጥዮም ክዛረቡ ከለው ፖለቲካ ዝርኢ ኣብቲ ፖለቲካ ደግሞ ብባይቶና ብውናት ወይም ከም መሓሪ ከም ኪዳና ኣመነ ናይ ትግራይ ናይ ባዕሎም ውድ ዝርድኦም ከምዚ እዩ ክኾን ዘሎ ኣብዚ ተኪራ ካብኡታይ ይደሊ ብተግባር ይኹን ብፅሑፍ ይኹን ብዛረባ ይኹን ብቃለ ምልልስ መንግስቲ ትግራይ ወይም ህወሓት ወይም ትግራይ ሰራዊት ደሞ ይናገረሎ እዩ እና እሱታት እዚ ናፍቲ ማሕበረሰብ መውፅኡ ፅቡቅ እዩ በቃ ናይ ጥዕና እዩ ኢለ ዝሓስብ ኣብ ሓደ ጊዜ እዩ እንዲያም ቃንዛ ብጣዕሚ ሰፊሕ እንዲህዚ ምስትፀገም ቃንዛ ደሞ በቃ እዩ ክትብለለካ ናይቲ ማላ መድሓኒት እኳ ይኹነካ ቃንዛ ክስማዕ ኣሎ እና ምስኡ ተተሓይዙ ዝርኦና ናፍቲ ከም ህወሓት ወይም TDF ወይም መንግስቲ ትግራይ ሓቂ እዩ ሓቂ ኮነ ኢሎም ተመፁ ፀበቐ ዘይመፁውን ግን ብባዕሉ ጠቃሚ እዩ ኣድላይ ለዛመት ማርሴ ይቐፅለሉ ነቲ ዝተባሃለ ነገር ሪፊዩት ናይ ምግባር ኣይ ልክዕ ኣይኮነን ኢልካ ምግላፅ ናይ መራሕቲ ህወሓት ግዴታ እዩ እንድሕር መራሕቲ ባይቶናን መራሕቲ ውድብ ናጽነት ትግራይን ወፂኦም ከምዚ ዓይነት ፀገም ንርኢ ኣለና ክብሉ ከለው ኣይ ከምዚ ዓይነት ፀገም ኣይተፈፀመን ኢልካ ብመረዳእታ ተኣሽሙ ሪፊዩት ምግባር ናይ ህወሓት ግዴታ እዩ ኣይተገበረን እዞም መራሕቲ ከዓ ውፍያት ቅድሚቲ ኩናት ምፅኡውን ብዛዕባ ትግራይ ብዙሕ ትንታኔ እናቕረቡ ነቲ ክመፅእ ዝኽእል ሓደጋ ቀዲሞም ክጥምቱ ዝኽኣሉ መራሕቲ ስለ ዝኾኑ ንዓቶም ዘይነኣምነሉ ምክንያት ኣይረኣየንን ፖለቲከኛታት ስለ ዝኾኑ ፖለቲካል ኣድቫንቴጅ ክወስዱ ይኽእሉ ዶ ይኸውን እዞም ክልተ መራሕቲ ዘቕርብዎም ሓሳባት በቲ ቅድሚኡ ዝነበረ ኣመፃፅኣ እውን ተደሪኽና ክንሪኦ ከለና ኣይኸውንን ክትብሎ ትኽእል ኣይኮነን እቲ ቅድመ ባይታ ዘሎ ኩነታት እውን ዘርእየካ ተመሳሳሊ ናይ ህዝቢ ወያነ ወሲልካ ንናይ ባዕልኻ ፖለቲካል ጥቕሚ ምውዓል ሎሚ ጥራሕ ኣይኮነን ይግበር ዘሎ ቅድሚ ሎሚ ተገይሩ እዩ ክልተ ነጥቢ ይከልዕል ቀዳማይ በዓል ሰሙን ነቒፎም እንዲኦም ዓርሰ ንቐፈት ኣብ ብሕልፊ መሓሪ ግቡእና ኣይፈፀምናን ናብዚ ሓደጋ እዚ ዝወደቕና ኣነ እውን ተሓታታ እየ ቅረታውን ሓቲተ እየ ክብል ሰሚዕና ኣለና እሞ ከም መጠን ዜጋታት ከምዚ ዓይነት ሻቅሎት ይረአየና ኣሎ ይስምዐና ኣሎ ስለዚ ኣስተብህል ህዝቢ ኢሎም መጠንቀቂ መሃቦም ባላንስ ኤንድ ቼክስ ኣብ ዝበሃል እንድሕር ክነእቱ ኮይና ትሒሳብ ኣወንታዊ ኣለዎ ዶ ወይስ ይረአየኩምን በታ ጌታቸው ዝሓዘ ዝቕፅል ዘለኹ ባዕልሃ ጌታቸው ቀፅለላ ጌታቸው ሰፋ ኣነ ብጣዕሚ ለኣምነሉ በትረ ምክንያቱም በቃ እቲ ዝኾነ እኮ ኣሎ ዝሓመመ ሰብ ተሃሊካ ኣብ ገዛኻ እንድሕር ትሰገ ኮይንካ ብጣዕሚ ዋላ ፅቡቅ ድቃስ ወሲድዎ ዝሃለ ፅቡቅ ድቃስ ወሲድዎ ኢልካ እንትርኢ ትብልያ ኣይትሕጎስን ይትንክስሎ ድዩ ገለ ኢልካ ትርኢ ትደሊ ክትንክስ ትደሊ ዋላ ደቂሱ ዝሃለ ማለት እዩ እና ኣነ ትግራይ ብጣዕሚ መሻቐሊ ዝኾነ ኩላትና ቀንዞና ገና እውን ዘይወፃናዮ ህዝቢ ብጥሜት ዝሞተሉ ክፋል ትግራይ ህዝቢ እውን ብካልኦት ተትሒዙ ስቃይ ዘሎ ከም ዝኾነ ብደንቢ እየ ዝፈልጥ ብደንቢ ንኡ ምቅናስ ንኡ ቀዳምነት ኢልካ ምስራሕ ዝኣምነሉን ዝደፈሉን ነገር እዩ ኮይኑ ግና ሓምስ ቅድም ዝበልኩ ድሌት ኣሎ ህዝቢ እውን ዋላ እቲ ሕዚ ዘሎ ነገራት ከመይ ይተሓዝ ኢልካ ምክታዕ ናይ ግድን ኣላ እዩ ነቲ ጥዕና ማለት እዩ ብጥዕና ከም ዝቀድም ትንክስለዶ ኢልካ ከምቲ ትሪኦ ዝሓመመካ ትግራይ ነዚ ጥዕልቲ ድያ ብቲ ዘለዎ ማለት እዩ ሙሉእ ሙሉእ ጥዕና ተደኾምስ ኣይሞተትን ድያ ንምባል ማለት እዩ ከምዚ ዓይነት ዝትንፍሱ ሰባት የሉና ተኾነ ብባዕሉ እውን እቲ መሪሕነት ውድብ መራሒ ውድብ እውን ሓዊስካ ክግበረሉ ኣነ ለምሳሌ እንታይ ይጥርጥር ይመስለካ ለምሳሌ ኣብዚ ሴንትራል ኮማንድ ማእከላዊ ኮማንድ ክቋቋም ከሎ ካብ ካሊእ ፓርቲታት ካብ ካሊእ ባይታ ዘለዎም ሰባት ስለዝኣተው ብሓደ መስመር ከይዱ ኢለየ ኣያምን ሕወሓት ለምሳሌ መስመርና ክትብል ከሎ ይርዳእ እየ ምክንያቱም ሓንቲ ፓርቲኣ መስመር ከህልዋ እዩ ኣብ ማሕበረሰብ ግን ኣነ ሓደ መስመር ኣሎ ኢለ ኣሕምን ምክንያቱም ሓደ ፓርቲ ይኮነን ሓደ ማሕበረሰብ እና ደሞ ሴንትራል ኮማንድ ሓምፅቡቅ ዕድል እንዲያም ዝረኽቡ ካልኦት እውን ኣትዮም እዮም እንድሕር ኣትዮም ደሞ ክትዕ ክህለሎ እዩ ናይ ግድን እዩ እንድሕር ክትዕ ዘይሃልዩ ስኢልካ ዝሞተ ነገር እዩ ዝኾነሎ እና እዚ እውን ብዝተረኸበት ትንፋስ መፂኦም ከምዚ እዩ ክኾን ነይርዎ ከምዚ ተገበረ ክብሉ ከለው
عم تقدم زلكوتي حواتهم جيرا وين لقى الحمد لله رمز قديسة هم يخون له ماله أنا نايجوت من الله نايجي زحمة تقرأ تنفس الله عيو بوليتيكا تنفس الله عيو نا بوليتيكا تنفس دمون تحرحاليو هزون زي مستوى درمتي بإجراء خفهدية قالت لحالو زموته المثل دمو زلو قناتات نفلتين أنا ناي مهلاو جيري زريو جيناي ناكلكم موسى يا قنيل إذا تكتاتلو زلهم كابزي كواشنطن دي سي زفنو زلو مدب حطن ملسن ويكا كولين شويو مدبنا يغتصل مرسي وكان زادا كوتصلو اندحر بوليتيكالي فايبرانت زخونا محبرسب كنفتر دليل هاليونا حسابات كشراشرو ማሕበረሰቡ ንቕድሚት ክስጉም ዝኽእል ዝተፈላለዩ ሓሳባት እንድሕር ዝመፁ ኮይኖም እዮም ጽቡቕ ጌታቸው ተማረ እንድሕር ዳ ተኸታቲለ ይሁን ኢልካ እኒኻ ኣብ ዙርያ ዓለም ብማሕበራዊ ሚድያ ብሕልፊ ኣብኡ ጥራሕ ኢሉ ግብረ መልሲ ክንሪኦ ንኽእል እሞ ብዙሕ ኣፀውፀው ኣቢልዎ ኣሎ እቲ ሰብ ዝድግፉ ናይ ተሳእለን ግን ብዙሕ እውን ነቐርበ ኣሎ እንታይ ክንርዳእ ንኽእል ካብዚ ግብረ መልሲ እዚ كبيد حتى مثلا دول كيستعذب كون حكوينو مزرعة على بزعوة مخانو بجان كيكونس أمانقو كل السفر على وجنات لجبر ناي بوليتيكا ومسح حال المسر نجار بالعالو كفتو كل محيزة نبرا ناي تقرأي بحلي بوليتيكا بتعرف تقلنا يزوغانا نا حدث مئة غدا ليش تاي مالتي ليش تاي ميحت ناي ميحاش عين نجار برا أخذ له مسيط تسمعني أقوم ده لكو حدا نجار قد كتنكس إلى اللي مستا كدين كاريل كادر حتو مالتي ونحر تفايد اللي بترا thank you ፖለቲካዊ ሕቶታትን ፖለቲካዊ ርእይቶታትን ኣብ ትግራይ ኣብ ህሉ ኣብ ናይ ትግራይ ኩነታት ሕጂ ትግራይ ካብ ቃንዛ ሓሊፋስ ኣብ ምሉእ ዝኾነ ማሕበረ ኢኮኖሚያዊ ፖለቲካዊ ውድቀት እያ ዘላ ኢለ እየ ዝኣምን ሕጂ ካብቶም ፖለቲካዊ ምልከትኦም መልዒሎም ትግራይ በዙይ ክትኸይድ ክትኽእል ኣለዋ ማሕበረሰብ ግልጽ ዝበለ ቅዋም ክፍለጥ ወይም ክወሃቦ እዩ ዝግባእ ዝብሉ ፖለቲካዊ ፓርቲታት ዝሓሸ ፓርቲ የለን ኣብዚ ሕዚ እዋን ማለት እዩ ኢንጌጅ ምስኣቶም ናይ ምዝርራብ ጉዳይ ይኸውን ማለት እዩ እዚ ብል ከለኹ ንምንታይ ከምኡ ዝብል ሕወሓት ዋላ ብቐጥታ መልሲ ኣየሃብ ብዝተወሰነ መልክዑ ናይ ሕወሓት ደገፍቲ ብዋናነት ሓደ ሓዲኦም ምዝግባት ክበሃሉ ዝኽእሉ ከምኡ እውን ሓሳቡ ዘንፀባርቑ ናይ ሕወሓት ኣካላት ዝህብዎም መልስታት ኣለዉ እዚ ንባዕሉ ምዝራቦም እኮ ትግራይ ናይ ፖለቲካ ጥዕና ዘለዎ ዓዲ ምዃና እያ ዘርኢ ዝብል ብጣዕሚ ቀላዳይ ዝኾነ ሕዚ ኩሉ ዝወደቐ ዕንወት ነቱ ዝሓለፈ ዕንወት ተሓታታይ ንዘይምሃብ ማለት እዩ ኣብቲ ክልል ውሽጢ ንዘሎ መንግስቲ ወይም ፖለቲካዊ ፓርቲ ነዚ ኩሉ ፀገም መን እዩ ተሓታትዩ ንዝብል ዝምሽርፋል ዝወሃቡ ካብቶም ቅድሚ ሕጂ ዘይሓሹ ማለት እዩ ናይ ብድዒ መልስታት ይርኢ እየ ስለዚ ከም ቃንዛ እውን የርእዮኝ ክብል ደልየ ኣነ ዝተፈላለዩ ሓሳባት ክላዓሉ ግድን እዩ ንኡ የክልዕል ደልየ ማለት እዩ ሓዚሩ ጽቡቕ ይቐኒለይ እሞ ናባኻትኩም ከም ጻምባር ሓደ ብዛዕባ ዘረባ ጓል ዘረባን ንዛረበሉ ሰዓት ኣይኮነን ኣብዚ ሰዓት እዚ ሕቶናን ኣንፈትናን ሓደን ንፅሩን እዩ እቶም ኣብ ትግራይ ግፍዒ ዝፈጸሙ ክሳብ ናብ ፍርዲ ዝቐርቡ ገለመለ ኢሉ ዝተወደበን ዝንቀሳቐስን ኣተሓሳስባን ሓይልን ብሓደ ወገን ብካልእ ወገን ድማ ሎሚ ከይተዛረብናሉ ዳዕ መዓዝ ክንዛረበሉ ኢሎም እውን ናይ ጎረባብቲ ሃገራት ሽም እናጠቐሱ እዚ ክሳብ ዝኸውን ተጸበዩ እናበሉ ኣበይ ከም ዘለዉ ንሪኦም ኣለና ስለዚ ከምኣቶም ክንኮነ ንደልን ኢሎም እውን ይዛረቡ ሰሚዖምዎም ኢኹም እሞ ኣይግዜኡን ዝብሉ እዮም ንስኻትኩም እንታይ ትብሉ ካብ መርሲ ክጅም ንሽዮኔለ መትረክ ነተን ዝተልዓሉ ሓሳባትን ነቲ ሓሳብ ካብ ምግላፅን ክልተ ዝተፈላለዩ ነገራት እዮም ፖለቲካዊ ዝኾኑ አይዲዮሎጂካል ዲፈረንስስ ኣብ እዋን ኩናት ግዜኻ ንሓይልኻን ምጥፋእ ኣድላይ ድዩ ኣድላይን ኣብ ዝብል ኣነ እውን ይሰማማዕ እየ ኣብዚ ግዜ እዚ ኩላህና ከምቲ ኣብ ናይ ፌደራል ሰራዊት ኣብ ትግራይ እናሃለወ ኩሉ በዘለዎ ዓቕሚን ዘለዎ ክእለትን ኣብቲ ቃልሲ ህዝብና መድሓን ይረባረብ ከም ዝነበረ ሎሚ እውን እስካብ ዓወት እስካብ መጨረሻ ክንቐፅሎ ይግባእ ዝብል እምነት ኣለኒ እነዚ ከይኸውን ግዳማዊ ፖለቲካዊ ኣተሓሳስባትን ስራሕትን ኣምፂእኻ ካሊእ ኣጀንዳ ምፍጣር ግቡእ እዩ ኣይግባእን ኣብ ዝብል ኣነ እውን ይሰማማዕ እየ ንኡ ዝገብር ዘሎ መን እዩ ኣብ ዝብል እዩ ኣፈላልያ ዘሎ እዚ ኣይግዜኡን ዝበሃል ፖለቲካዊ ስራሕቲ ምስራሕ ኣይግዜኡን ዝበሃል ንኩሉ እዩ ዝምልከት ንኩሉ ንሕወሓት እውን ይምልከት እዩ ንባይቶና እውን ንውናት እውን ይምልከት እዩ ኩሎም እቲ ዘለዎም ዓቕሚን ክእለትን ናብቲ ቃልሲን ናብቲ ህዝብና ካብ ጥሜት ምድሓንን ክገብሩ ይግባእ እዚ ግን ንኩሉ ዝምልከት እዩ ዝብል ሓሳብ እዩ ዘለኒ ይቐኒለይ ጌታቸው ኣሰፋ ኣነ ብምንታይ እቶም ህዝቢ መልዕልዮም ክሪኦ ከለኹ እቶም ግዜ ይኮነን ወይም ደሞ ብቀደም ሰዓት ክረአ ከሎ ዝብሉ ናይ ቀደም ሰዓብ ልክዕ ኣሎ ቀደም ሰዓብ ኩል ግዜ ግን ህዝብና ፀገብ እዩ ዘሎ እና ትኩረት ናብኡ ይኹን እሱ እውን ይስማምዐና
ግን ትመላልዩ ክልቲኡ ክንገብረይ ንኽእል ካብ ዝብል ይመስለኒ ማለት ወይ ህዝብና ፀገም ነውፅእ ከም ዝበልካዮ ድማ በትረ ናብ ህጊ ዝቐርቡ ናብ ህጊ ናቐርቦ እምበር ህዚ ፖለቲካ ካሊእ ንዝራረብ ንካታዕ ኮይና ጎድልዩ ካብ ዝብል ተልዕሎም ኣነ ግን ህዝቢ ኮነ ወዳድባ በሙሉ ክልቲኡ ናይ ምግባር ዓቕሚ ኣለዎ ኢለ ይኣምን ዋና ነገር ዘስማምዐና ኣነ ዝጥንቀቐሉ ዓንዲ ረብሓ እቲ ማሕበራዊ ሰረት ወይም ፖለቲካዊ ሰረት ናይቶም ፖለቲካዊ ውዳበታት ህዝቢ ስለ ዝኾነ ናቱ ዓንዲ ረብሓ ኣሕሊፎም ከም ዘይህቡ ድሕንነት ይኹን ብሂወት ናይ ምስራሕ ካብ ጥሜት ናይ ምውፃእ ክብሩን መሰሉን ናይ ምሕላው እዚታት በሙሉ ኣውታት ሰኻፍስካ ዘየሎ እዚታት ቡን ታልዩ ምስሕጊ ዝርአ ለምሳሌ እዚስ ምስ ካሊእ ሓይሊ ዝገበን ይሰርሕሉ ኢልካ ናብ ህጊ መፍትሕካ ትኸድ እምበር ክትዕ ክትቀትል የብልካ ኢለ ኣንዛም እንዲያውም ኣነ ያው ብቐልዲ ዝመስል ግን ብደንብ ዝኣምነሉ ጊዜ ይኮነን ክብሉ ከለዉ ሰባት እወ ጊዜማ ይኮነ ግብዩ ትማሊ እዩ ነይሩ ግን ካብ ትማሊ ካብ ደንጎና ካብ ዝማሕ ንቕደም እዩ በርቲ ጉዳይ ጊዜ ይኮነን ኢለ ብቐልዲ ዝመስል መሊሰ ነይረ እና ሕዚ እውን ብኻምኡ እየ ዝኣምን ኣነ ጊዜኡ እዩ ህዝብና ካብ ፀገም እናወፀ ክንሰርሕ ኢና ትክትዕ እውን ክቕፅል እዩ ምክንያቱም ምስቲ ፖለቲካዊ ህይወት ዝተሓዝ እዩ ካብ ውድባት ወፃኢ ዘለና እውን ሓሳብ ክነውፅእ ኣለና ኣብቲ ክልተ ክንዓተ ኣለና ልብል ይቐኒየለይ ካብ ንደጋግሞ ጌታቸው ተማረ ርእቶ ክትበላ ደልየ ዘለኹ ውክልና ብዝምልከት እዩ እሞ እዚ ቃለ ምልስ እዚ ንውድባት ድዩ ወኪሉ ወይስ ንውልቀ ሰባት ዝብል መሓሪ ንጹር እዩ ተንታን ኮይኑ ይቐሪቡ ኪዳነ ግን ንሕና እውን ይብል እዩ ግን ኣነ ዘይትረድአኒ ኣብ ኣውስትራልያ ዘሎ ደደቢት ሚድያ ወካሊ ትውድብ ናይ ውልቀ ሓሳቡ እዩ ይህብ ነይሩ እምበር ንውድብ ኣይወከለን ይብል ነይሩ እሞ ከመይ ንሓዘቦ እዚ ነገር እዚ ያኔለይ ብክልተ መልክዑ ንርድኦ ዝኣምን ሓደ ሓዲኦም እቶም ብኣይዲዮሎጂ ብስነ ሓሳብ ዘልዕልዎም ዝነበሩ ናይ ፓርቲኦም ሓሳባት እዮም ዋላ ግለሰባት እውን እንትኾኑ ማለት እዩ ካብቲ ናይ ፓርቲ ሓሳብ ሰሊኻ ትሪኦ ኣይኮነን እቶም ሰባት እሳቶም ብባህርዮም ተሪኻዮም ድማ ናይቶም ፓርቲ ኣለዉ ዝበሃሉ ሰባት ናይ ፓርቲኦም ማለት እዩ ናይ ትካላቶም ማለት እዩ ኣብ ዝተለመደ መሲሉ ዝስማሓ ሕዘብ ናይ ኢትዮጵያ ፖለቲካ ኢሉ እውን ኣብ ናይ ትግራይ ፖለቲካ እውን ግለሰባት ናይ ድርጅቶም ሓሳብ ወይ ናይ ትካሎም ሓሳብ ወኪሎም ሓሳቦም ይህቡ እሞ ካብኡ ድሕሪኡ ነቱ ሓሳብ እሱ ዘይተስማዕምዖ ኣካላት ባዕሎም ወኪሎም እምበር ንድርጅትና ወኪሎም ኣይሃቡውን ገና ዝብል ነገራት እዮም ዝኸዱ ኣነ ከም ዝርደኒ ንኣብነት ተመሳሳሊ ሓሳብ ጌታቸው ረዳ እንተዚ ብትዊተር ወይ ኣብ ኢንተርቪው ወይ ኣብ ቃለ ሕትት ማለት እየ ናይ ህወሓት ሓሳብ ይኮነን ነገር እዚ ኢልካ ምክር ይከኣል ይኸውን ግን ኩሉ ግዜ መግለጽ ክንፅበይ ኣለና ማለት ኣይኮነን ብሰባት ኢኻ ትረኽቦት ናይ ውድባት ሓሳብ እውን ማለት እየ ኣብኡ እንዳለኹ ግን ሓንቲ ዝተወሰነ ደቂቓ እንተይብካኒ ነታ ግዝዩ ድዩ ግዜ ይኮነን ዝብል ሕቶ ወይም ርእቶ ዘልዕልካዮ ማለት እዩ መሰረታዊ ሕቶ ስለ ዝኾነ እንታይ ክብል ዝደሊ ሓደ እቶም ዝተላዕለ ሓሳባት እንታይ እዮም ናይ ኣይዲዮሎጂ ክበሃል ከሎስ ትግራይ ንቅድሚት ከመይ ክትቐፅል ከም ዘለዋ ዝላዕለ ሕቶታት መሰረታዊ ነቲ ቃልሲ ዘቐፅልዎ ዘለዎ ደይኮነን እዮም ተቃልሲ ዘቕፅለሉ ዘሎ ምክንያት እንታይ እዩ ተቃልሲ ዝግበር ዘሎ መስዋዕቲ ጥቕሚ ናይቲ ማሕበረሰብ ንምሕላው ዝግበር ዘሎ እዩ እንድሕር ተቃልሲ እሱ ንቅድሚት እንድሕር ዝኸይድ ሃልዩ ኣብቲ ንቅድሚት ዝኸደሉ ዘሎ ቃልሲ ወይ ነቲ ቃልሲ ዘቕፅለሉ ዘሎ መንገዲ ድማ ብዝተወሰነ መልክዑ እቲ ማሕበረሰብ ብግልፅነት ሓሳባት ክህልዎ ክፈልጥ ክዝረቦ እዩ ዝግባእ ስለዞም ፓርቲታት እዚኦም ዘልዕልዎ ዘለዎ ሓሳባት እንተተኻኢሉ ካብቲ ናይ ቅድሚ ሕዚ ዝነበረ ናይ መኸተ ተባሂሉ ቦይኑ እቲ ሓደ ፓርቲ ዝውስነሉ ወይም ነቲ ፓርቲ ምውክል ኢና ዝብሉ ኣብ ትግራይ ዝተፈጠሩ ከም ናይ መሓር እውን ዝገለፆ ማለት እዩ ክላስ ዓይነት ነገር ሶሳይቲ ከይኮነስ ንኩሉ ህዝቢ ዝሳተፈ ምክንያቱ ኣብቲ መብስዋዕቲ ዝሳተፍ ዘሎ ኩሉ ማሕበረሰብ እዩ ንሕወሓት ዝድግፍ ኮነ ዘይድግፍ ኣብቶም ዝኽፅሉ መድረኻት ናይ ትግራይ ዝፍጠሩ ዘለዉ መድረኻት ሕብረተሰብ ክውከል ኣለዎ ኢልካ ሕቶ ምልዓል ምስ ፕሮፌሰር ጌታቸው ዝመሃሰለሉ ግዚኡ ሓሊፉ እዩ ቅድሚ ይብና ኩናት ምእታውና እዩ ዝለዓል ይግብኦ ነይሩ ነገር እዚ መሽዮ ኣቲና ኣለና ናብቲ ውድቀት ናብቲ ኩናት ማለት እዩ ካብቲ ኩናት እዚ ንክንወፅእ ድማ ብዋናነት ሓደሽቲ ድምፅታትን ሓዱሽ ኣተሓሳስባ ከልዕሉ ዝኽእሉ ነቱ ዝበፅሐ ውድቀት ብኣግባቡ ክምዝኑ ዝኽእሉ ሰባት ኣካቲትካ እዩ ውሳነ ክብፅሕ ዝግብኦ ዝብል እምነት ይደለን ከምታ ጌታቸው ዝበላ ነቲ ዝተኻየደ ኩናት ዝተመረፀ መንግስቲ ናብ ቦትኡ ክምለስ ተቐዳማይ እዩ ካልኦት እውን ኣለዉ እንድሕር እቲ መንግስቲ ናብ ቦትኡ ተመሊሱ ክውስን ደሎ እንድሕር ክውስን ኮይኑ ክሳብ ምንታይ እዩ ዝውስን ስለምንታይ ከምዚ ዓይነት ዘረባ ሕዚ መፅኡ ስለ ዘውደቐናስ በይኑ ይወስን ድዩ ዝረበሉ ዘሎ ብክልቲኦም እንታይ ማለት እዩ ጌታቸው ኣሰፋ
أنا زرداني في قدمي كم بيسان حمشتنا إذا بعدين زنا كنا نفضينا يوم تمارسوا جزء باتي سوريو فريو دمو بزح نجارات تفتير من جنات يتوضو لازم نبتي فري كيزي فري الرأي فري كايدان يزلي وزبل ملألي دحازي مثلني أنا ونيردون يسو من تاي زيتي بألين دهر خدمهم بينو دايجين حاملين ناي مستعد خم أيو يكابلوخ نجارات جمجمة اللي إلى الحصول هاتي بما تجيب حالات الناس والكسب بكل معلومات يفتوستانفات جمجمات بمولو معلومات نجي جودن ما تسلم تمارس أحوات بفيدا الرقاية هو تمارس يو ما كمو تا ديو ساوتودا كم منجست خصملو زدلي قدر بحارة زي قناي لكأنا الكايلكا بمرتاحة وضعت الكل تغليها جن زي ناي نور كايدا تزلنا يكون تاسمو نور يكون انت زي نور كنفات زمت النجا تعيف جبر زلو انت تحسب الكا كفتي صندوق وتخا تحسب رح لكاي العملنا بو يزردو امناتو أزوج يخنو من صحدنا بسيط زي نحاسو أفتي نابرا أي تؤمن ما يؤمن مستي أبارتي وكنا منجستي أما محاور تأساسيرو سرحو زنبرو بالحسابات اللو أزيد ببوليسك عيني رأيوهم بر هو انتظارو بخلو حراري مستقايتان معين خراخة بخيدي تكتعو أزيون تمحبرسو وينتم ودابة زي اللو مش قايتان معين زي راحة قدايوم ساتم ناتن كانوا وفتنجاتات خصاوتو سلومينا إلى بحثو قنت أين بتحطون مملات وين مودا نور قناتات سلازي أخوانا زلو تتقرأي نوزمتن وزمكت دمو أتصبو سارت نحقوم زغورو كايدا نمفتا لا حدا بارتي لا حدا أمرارها لا حدا مسمر ديرك عيواز داتم أجمع انقوان خابدك زمسة جداماوي تقولنا نبذح تاريخاوين بوليتيكان سنتان خنولو على فعلنا عدنا نفاتي قولنا قلتات تحاد مسمر زبهال زمسوء نقرات جانا يتجمجم نوال زي يتجمجم له ساعات شويرو قد مهزز خاصة كايتون قوان هزوون كواس أن إلكا لا خسركا وين خسركا لها شويلكا بعيتدفع لهم خسركا فتحسر لك قدمنا حد يشتاقات أفتدون قان ملتاو مالتين نبقام جندريا يعني اللي فتكسلوا لا دليل له ناب جتاچو تمارخ خيد انت عايز بزله ويت حتى تتعلم نسو كابتي مدب كوص نيرو ز وجز تقاعده كابتم حتوታት ሓደ ሕጋዊ ክልላዊ መንግስቲ ናቦቱ ይመለስዩ ኩሉ ይድማ ተዋፊሩ እዚ ማለት እዚ መንግስቲ እዚ ናቦቱ ይመለስ ናይ ህዝብ ስለዝኾነ ህዝብ ስለዝመረጾ ንሱ ይምራሕና እንድሕር ዘይክኢልሉ ከምቲ ጌታቸው ዝበሎ ኣብ ጾጽል መስርሕ ክንስዕሮ ኢና ወይ ክነውድቆ ኢና እዩ ሞናብት ንቡር እንድሕር ክትከድ ኮይንካ ብንቡር መስርሕ ዲኻ ትኸድ ብዘይ ንቡር ዘይ ንቡር ነገር ድዩ ክፍተን ዘሎ ወይስ ንቡር ነገር እዩ ኢሎም እንተሞገትኩም እንታይ መልካ ጌታቸው በጣም ጽቦት ያህልካ በትረ ናቲ ሪቶ እንተሐተኒ ናይ ትግራይ መንግስቲ ይመለስ ማለት ወይም ትግራይ ከም ሓደ ፖለቲካል ኮሚኒቲ ናይ ባዕሉ መንግስቲ ምምሕዳር ክልዎ ክእለሎ ማለት እትቀድሚ ውግእ ዝነበረ መንግስቲ ይመለስ ማለት ኣይኮነን ኣነ ክርድኦ ከለኹ ኣብዚ ሕዚ እዋን መመዘኒ ወይም መለክዕ ዘይብሉ ዓይነት ፀገማት እዮም ተፈጢሮም ኣብ ትግራይ ነዞም ፀገማት እዚኦም መልዕሊ ዝተፈላለዩ ሓይልታት ናይ ባዕሎም ዝኾነ ተራም በፅሒትን ኣለዎም ብዋናነት ድማ ነቲ ክልል ዝመርሕ ዝነበረ ኣካል ማለት እዩ ህወሓት ወይም ድማ ትቅድሚ ኩናት ዝነበረ መንግስታት መንግስቲ ትግራይ ይመለስ ከይኮነስ ነቱ ተፈጢሩ ዘሎ ብድሆ ክሰግር ዝኽእል ነቱ ማሕበረሰብ ዝውክል ሽሙ ከም ድሌትና ንበሎ ነቶመው ዘሎ ፓርቲታት ድዩስ ወይም ካልኦት ሓደሽቲ ዝሓሸ ተሓሳብ ዘለዎም ተጋሩ ዘሳተፈ ዓይነት ምምሕዳራዊ ስርዓት እዩ ብዝተወሰነ መልክዑ ክግበር ዝግብኦ ነይሩ ኢለ እየ ዝኣምን ንረታ ግና እንተለኻ ጌታቸው ናትካ ርእቶ እንተኮይና ክቕበለካ እምበር ከምኡ ምባሎም ዝበሎ ይመስለኒ እንትብለለኻ እሞ ከምኡ ባይሎም ሓዲኦም መን ምዃኑ ይዝክርን እምበር መንግስቲ ክንብል ከለናስ ካብ ላዕሊ ጀሚርካ ክሳብ ታሕቲ እቲ ዘሎ መሓውር ሓዊሱ ኢና ንብል ዘለና ክብል ሰሚዕና ኢና እሞ ክቅበልካ እየ ሕራይ እዚ መደብ እዚ ኣይተዛዘመን ጽባሕ ሰንበት ክንቅጽሎ ኢና ንሰለስቲኦም ኣጋይሽና ኣዝና ነመስግን ዋሽንግተን ዲሲ እዚ ቀዳምን ሰንበትን ዝመሓላለፍ መደብ ሕቶን መልስን ወይ ከዓ ኮሊን ሾው እዩ
ب22 25 31 متر باند ወይ